ሰላም ፈነወ ኤሪ ቲቪ ኣብ ምክትታል ትርከቡ ክቡራትን ክቡራንን፣ ከመይ ትውዕሉ? ሎም ሰሉስ 15 ለካቲት ፍርቂ መዓልቲ ፈረቓ ዝተዳለወ ዜናታት ውሽጥን ወጻእን እነሆ። ዜና ዘቕርበልኩም ልዋም ተኽለ፣ ክትከታተሉና ብኽብሪ እናዓደምኩ ድማ ከምቲ ልሙድ ብኣርእስተ ዜና ክፍልም። ሚኒስተር ዑስማን ሳልሕ ኣብ መበል 58 ኣኼባ ባይቶ ሰብኣዊ መሰላት ብቪድዮ ዝተቐርጸ መደረ ኣስሚዑ። ማሕበር ሕርሻዊ ንግዲ ደቂ ኣንስትዮ ኤርትራ ንስራሕ መሻርኽቲ ዝተሳተፍዎ ሃገራዊ ዋዕላ ኣቃኒዑ። ኣባል ሃገራዊት ጋንታ ኤርትራ ሄኖክ ሙሉብርሃን ኣብ ቀዳማይ መድረኽ ዙር ሩዋንዳ ተዓዊቱ። ፕሬዚደንታት ኣሜሪካን ፈረንሳን ኣብ ጉዳይ ኲናት ዩክሬን ዘተኮረ ዝርርብ ኣካይዶም። ዕጡቕ ጉጅለ M23 ብዘካየዶ ዘሎ መጥቃዕትታት ካብ ምጅማር 2025 ጥራይ ልዕሊ 7000 ሰባት ተቐቲሎም። ሰራዊት እስራኤል ኣብ ሰፊሕ ክፋል ምዕራባዊ ገማግም ዘካየዶ ወታደራዊ ስርሒት ከም ዘስፍሖ ተሓቢሩ። ናብ ዝርዝራቱ ክንሰግር፣ መበል 58 ኣኼባ ሰብኣዊ መሰላት ትማሊ ኣብ ዝተኸፍተሉ ሚኒስተር ዑስማን ሳልሕ ብቪድዮ ዝተቐርጸ መደረ ኣስሚዑ። ብዛዕባ ዝተዳለወ ዜናዊ ጸብጻብ ኣሎ፣ ገረመስቀል ገረዝግሄር ከቕርቦ እዩ። ሚኒስተር ጉዳያት ወጻኢ ኣቶ ዑስማን ሳልሕ 24 ለካቲት ኣብ ዝጀመረ መበል 58 ኣኼባ ባይቶ ሰብኣዊ መሰላት ብቪድዮ ዝተቐርጸ መደረ ኣስሚዑ። ሚኒስተር ዑስማን ኣብ መግለጺኡ፣ እቲ ኣኼባ ዓለምና ገዘፍቲ ብድሆታት ገጢምዋ፣ ሃገራት ብግርጭታት ኣብ ዝሕመሳሉ፣ ሕብረተሰባት ብሰብኣዊ ቅልውላዋት ኣብ ዝበታተንሉ ዘለዋ፣ ኣህጉራዊ ማሕበረሰብ ድማ ዕቱብ ስጉምቲ ክወስድ ትብዓት ኣብ ዝሰኣንሉ እዋን ይካየድ ምህላው ብምጥቃስ፣ ኣብዚ ተኣፋፊ ህሞት ባይቶ ሰብኣዊ መሰላት ክጻወቶ ዝግብኦ ተራን ሒዝዎ ዘሎ ቁመናን ብምዝማድ መብርሂ ሂቡ። እቲ ባይቶ ኣህጉራዊ ሰላም፣ ፍትሕን ሰብኣዊ ክብረትን ኣብ ምድንፋዕ ኣበርክቶ ክገብር ልዑል ትጽቢት ዝግበረሉ እኳ እንተኾነ፣ ሕማቕ ኣጋጣሚ ኮይኑ ግን ኣብ ክንዲ ናይ ምርድዳእን ምትሕግጋዝን መንፈስ ዘደንፍዕ ናይ ጠቐነን መኽሰስን መድረኽ ናይ ምዃን ዝንባለ ከም ዝጸንሖ ሓቢሩ። ኤርትራ ኣባል ናይዚ ባይቶ ተመሪጻ ን6 ዓመታት ብሓላፍነታዊ ኣገባብ ብዕቱብነት ከም ዘገልግለት፣ እዚ ድማ ነቲ ናጻ ፖለቲካዊ ሕርያ ዝሰረቱን መትከል ርእሰ ምርኮሳ ዝሕመረቱን ፖሊሲ ዝምድናታት ወጻኢ ኤርትራ፣ ንመሰረታውያን ኣህጉራዊ መትከላት ከምኡውን ሕግጋትን ውዕላትን ምርኩስ ዝገበረ መትከላዊ ኣተሓሕዛ ምንባሩ ብምጥቃስ፣ ኣብ ዝሓለፈ 13 ዓመታት ባይቶ ሰብኣዊ መሰላት ብትእዛዝ ናይ ገለ ሃገራት ኮነ ኢልካ ንኤርትራ ንምጽላምን ንምስይጣንን ዕረፍቲ ዘይህብ ተጻብኦታት ከካይድ ምጽንሑ፣ እዚ ኸኣ ሰብኣዊ መሰላት ንምድንፋዕ ዘይኮነ፣ ምስሊ ኤርትራ ብምድዋን ንልኡላውነታ ብምብሕጓግ ግዳይ ጂኦፖለቲካዊ ኣጀንዳ ንምግባራ ዘንቀደ ምዃኑ ኣረዲኡ። ሃንደስቲ ናይቲ ክስታት ፍሉጣት፣ ዝጥቀምሉ ሽጣራታት ድማ ቅሉዕ ከም ዝኾነ ዝሓበረ ሚኒስተር ዑስማን፣ እዚ ሻራዊ ኣካይድኦም እቲ ባይቶ ንዝቖመሎም መሰረታውያን መትከላት ዝጻረርን ዕላምኡ ንኸይወቅዕ ዝዕንቅፍን ምዃኑ ኣረዲኡ። ሚኒስተር ዑስማን ኣስዒቡ፣ ኤርትራ ብመንጽር ንምንጻላ ኣብ ልዕሊኣ ክፍጸሙ ዝጸንሑ ዘየቋርጹ ናይ ጠቐነ ዘመተታትን ሸርሕታት ኣብ ኣህጉራዊ ዝምድናታት ዓቕማ ዘፍቅዶ ምቕሉል ተራ ክትጻወት ምጽንሓን ምህላዋን ብምግላጽ፣ ተራ ኤርትራ ኣብ ዓውዲ ዲፕሎማሲ ከም ዘይሕጸር ጠቒሱ፣ ኤርትራውያን መንእሰያት ኣብ ዝተፈላለየ ኣህጉራዊ መድረኻት ስፖርት ዝሓፍስዎ ዘለዉ ዓወታት ኪኖ ኤርትራ ዓወት ኣህጉር ኣፍሪቃ ንምዃን ከም ዝኾነ ከም ኣብነት ሓቢሩ። ሚኒስተር ዑስማን ኣብ መወዳእታ፣ ኤርትራ ኣብ መትከል ርእሰ ምርኮሳ መሰረት ብምግባር ኩሎም ዜጋታት ምዕሩይ ዕድላት ዝረኽቡላ ብልጽግትን ምዕብልትን ኤርትራ ምህናጽ ንጹር ራእይ ከም ዘለዋ ብምንጻር፣ ኣብ መትከላት ሓድሕዳዊ ምክብባር ሰረት ዝገበረ ሃናጺ ጽምዶ ክትገብርን ክትዓይን ቅርብቲ ከም ዝኾነት ኣረጋጊጹ። ካብ ዝምስረት 22 ዓመታት ዝገበረ ማሕበር ሕርሻዊ ንግዲ ደቂ ኣንስትዮ ኤርትራ ጉዕዞኡ ንምግምጋምን ዘለዎ ብድሆታት ኣለልዩ ፍታሕ ንምንዳይን ዝዓለመ ሃገራዊ ዋዕላ ኣቃኒዑ። ካብ ህዝባዊ ርክባት ሚኒስትሪ ሕርሻ ዝበጽሓና ጸብጻብ ኣሎ፣ እስቲፋኖስ ግርማይ ከቕርቦ እዩ። ማሕበር ሕርሻዊ ንግዲ ደቂ ኣንስትዮ ኤርትራ ገምጋም ጉዕዞና መማእዘኒ መጻኢና ብዝብል ቴማ ብ21 ለካቲት ኣብ ኣዳራሽ ሃገራዊ ኮንፌደሬሽን ሰራሕተኛታት ኤርትራ ሃገራዊ ዋዕላ ኣቃኒዑ። ኣደ መንበር ማሕበር ወይዘሮ ኣብርሀት ሃብተገርግሽ ኣብ ዘስምዓቶ ቃል፣ እቲ ዋዕላ ጉዕዞ 20 ዓመታት ማሕበር ንምግምጋም፣ ዝተጎናጸፎም ዓወታት ንምንጽብራቕ፣ ከምኡ እውን ዘለዎ ብድሆታት ኣለሊኻ ፍታሕ ንምእንፋት ዝዓለመ ከም ዝኾነ ሓቢራ። ሚኒስተር ሕርሻ ኣቶ ኣረፋይነ በርሀ ብወገኑ፣ ማሕበር ሕርሻዊ ንግዲ ደቂ ኣንስትዮ ኤርትራ ኣውጺእዎ ዘሎ ናይ 3 ዓመታት ስትራተጂካዊ ውጥን ኣብ ግዜኡ ክትግበር፣ ንዕብየት ማሕበር ድማ በብዓውዱ ቀጻሊ ስልጠናታት ክውደብ ብምዝኽኻር፣ ኣብ መስርሕ ውሑስን መኣዛውን መግቢ ንኹሉ ኣብ ኩሉ እጃሙ ከበርክት ትጽቢት ከም ዝግበር ኣገንዚቡ። ማሕበር ኣብ ወሰኽ ክብሪ ከምኡ እውን ውሑስ ኣተዓሻሽጋ ፍርያት ኣምጺእዎ ንዘሎ ለውጢ ብምምጓስ፣ ዝያዳ ክደፍኣሉ ዘዘኻኸረ ሚኒስተር ኣረፋይነ፣ ዝርግሕኡ ናብ ኩለን ዞባታት ከስፍሕ ብምልባው፣ ሚኒስትሪ ሕርሻ ከም ወትሩ ኣብ ጎኑ ከም ዘሎ ኣረጋጊጹ። ኣብዚ ዋዕላ ንገስጋስ ማሕበር፣ ንንጥፈታት ምርባሕ ንህቢ፣ ደርሁ፣ መዓርን ቃንጥሻን፣ ምፍራይን ምምስራሕን ጸባ፣ ወሰኽ ክብርን መዐሸጊ ሕላገትን፣ ከምኡ እውን ኣበርክቶን ተመክሮን መደብ ውህለላን ንኡስ ልቓሕን መውል ኣብ ምድንፋዕ መደባት ማሕበር ዝምልከት ወረቓቕቲ ቀሪቦም። ተሳተፍቲ ድሕሪ ዘካየድዎ ዘተ፣ ማሕበር ዝርግሕኡ ናብ ዞባታት ከስፍሕ፣ ተራ ዝምልከቶም መሻርኽቲ ንምዕዛዝ ክሰርሕ፣ መስርሕ ምምስራሕ ፍርያት ንምቅላል ምስ መሃዝትን ሰናዕትን ዝምድና ክፍጠር፣ ከምኡ እውን ሕቶ ውሑስ ተጠቃምነት መሬት ንሕርሻዊ ልምዓትን መሸጢ ፍርያትን ኣቓልቦ ክወሃቦ ዝብሉ ርእይቶታት ኣቕሪቦም። ኣብቲ ኣጋጣሚ ኣብ ሕርሻዊ ፍርያትን ምሕደራን ዘተኮረ ብሃገራዊ ኮንፌደሬሽን ሰራሕተኛታት ኤርትራ ኣብ ዝተዋህበ ናይ 2 ሰሙን ስልጠና ንዝተሳተፉ ኣባላት ወረቐት ምስክር ተዓዲሎም። ኣብቲ ዋዕላ ላዕለዎት ሓለፍትን ክኢላታትን ሚኒስትሪ ሕርሻ፣ ሃገራዊ ኮንፌደሬሽን ሰራሕተኛታት ኤርትራ፣ በዓል ስልጣን ኣግራብን እንስሳ ዘገዳምን፣ ክፍልታት ሕርሻን መሬትን ኣብ ምምሕዳራት ዞባታት፣ ቤት ምኽሪ ንግዲ ኤርትራን ካልኦት መሻርኽትን ተሳቲፎም ነይሮም። ማሕበር ሕርሻዊ ንግዲ ደቂ ኣንስትዮ ኤርትራ ኣብ 2003 ዝተመስረተ ሃገራዊ ማሕበር እዩ። ኣብ ንኡስ ዞባ ሰልዓ ህዝቢ ኣብ ውሑስ ከባቢ ተጠርኒፉ ተረባሒ ማሕበራዊ ኣገልግሎታት ዝኾነሉን መነባብርኡ ዘመሓየሸሉን ባይታ ንምፍጣር ዝተኻየደ ጻዕሪ ዝምስገን ውጽኢት ይርከቦ ስለ ዘሎ፣ ተሪፈን ዘለዋ ዓድታት ንኽጥርነፋ ዝዓለመ ርክብ ተኻይዱ። ኣመሓዳርቲ ንኡስ ዞባ ኣቶ ውኤላ መሓመድ ዓሊ ምስ ነበርቲ ምምሕዳራት ከባቢ ሓምበግታ፣ ባንድልገቲን መርበባይብን ኣብ ዝገበሮ ዘተ፣ ተዋዲዱ ንዘሎ ኣገልግሎታት ትምህርቲ፣ ጥዕና፣ ማይን መራኸቢታትን ብምጥቃስ፣ ንኽሰፍሕን ተሪፉ ዘሎ ንኽማላእን ምጥርናፍ ኣገዳሲ ስለ ዝኾነ፣ ተራ ኮም ክዓዝዝ ኣተሓሳሲቡ። ጸሓፊ ህግደፍ ኣብቲ ንኡስ ዞባ ኣቶ መሓመድ ኣሕመድ ብወገኑ፣ ኣብተን ገና ሕጽረት ማሕበራዊ ኣገልግሎታት ዘለወን ምምሕዳራት ከባቢ ዘሎ ሽግር ንምፍታሕ፣ ኣብ ምምሕዳራት ከባቢ ጣህራን ሓምበግታን ዝተወስደ ኮማዊ ተበግሶ ብኻልኦት ክሰዓብ ኣዘኻኺሩ። ምስፋሕ ኣገልግሎት ጥዕና ይጽናሓለይ ዘይበሃሎ ጉዳይ ምዃኑ ዝጠቐሰ ሓላፊ ማእከል ጥዕና ነርስ እድሪስ ሁመድ፣ ትካላት ማሕበራዊ ኣገልግሎት ካብ ዝተዋደደሎም ከባቢታት ርሒቖም ዝነብሩ ዜጋታት ዝጥርነፍሉ ባይታ ንምፍጣር ድርኺት ክግበር ኣተሓሳሲቡ። ተሳተፍቲ ድማ ካብ ርከብ ናብ ካልኦት ምምሕዳራት ከባቢ ዝወስድ ጽርግያታት ብደገፍ ማሽነሪ ጽገና ክግበረሉ፣ ደቆም ብቐረባ ናይ ማእከላይ ደረጃ ትምህርቶም ንኽከታተሉ፣ ኣሕዳሪት ቤት ትምህርቲ ክትክፈት፣ ሽግር ዝስተ ማይ ዓድታት ቅልጡፍ ፍታሕ ክናደየሉን ኣገልግሎት ተንቀሳቓሲ ቴሌፎን ክሰፍሕን ሓቲቶም። ልዕሊ 3000 ኣባላት ዘለዎ ጨንፈር ማሕበር መምህራን ዞባ ሰሜናዊ ቀይሕ ባሕሪ ሻምናይ ጉባኤኡ ኣቃኒዑ። ንጸብጻብ ወኪል ኤሪና ኢብራሂም ዑመር፣ ሚካኤል ሃድጉ። ጨንፈር ማሕበር መምህራን ዞባ ሰሜናዊ ቀይሕ ባሕሪ ብ23 ለካቲት ሻምናይ ጉባኤኡ ኣብ ባጽዕ ኣቃኒዑ። ኣቦ ወንበር ጨንፈር መምህር ዑስማን ሳልሕ ኣብ ዘቕረቦ ጸብጻብ፣ ጉባኤ ብዝተፈላለየ ምኽንያት ከም ተደናጎየ ብምጥቃስ፣ ንዝተዓመ ስራሓት ብመንጽር ዝነበረ ሕጽረታትን ብድሆታትን ገሊጹ። ማሕበር ንደበስ፣ ሕክምናን ካልእን ልዕሊ 1.5 ሚልዮን ናቕፋ ደገፍ ንኣባላት ከም ዝገበረ፣ ሞያዊ ዓቕሚ መምሃራን ንምዕባይ እውን ምስ ጨንፈር ሚኒስትሪ ትምህርቲ ብምትሕብባር ስልጠናታት ከም ዝወደበ ኣረዲኡ። ኩሉ መዳያዊ ንጥፈታት መምህራን ንምምሕያሽ ጨንፈር ሚኒስትሪ ትምህርቲ ምስ ማሕበር ብውህደት ከም ዝሰርሕ ዝገለጸት ሓላፊት ምምሕዳርን ፋይናንስን መምህር ኣምና ሳልሕ ብወገና፣ ምሕያል ብቕዓት ትምህርቲ ኣብ መምህራን ስለ ዝምርኮስ፣ ውህደት ናይ ኩሎም ኣካላት ኣገዳሲ ከም ዝኾነ ኣስሚራትሉ። ኣቦ ወንበር ማሕበር መምህራን ኤርትራ መምህር ስምኦን መሓሪ ኣብ ዝሃቦ ቃል፣ ኣገዳስነት ምብራህ ንቕሓትን ርድኢትን መምህራን ብዛዕባ ማሕበር ብምጥቃስ፣ ተመሪጻ ዘላ ኣካያዲት ኣካል ተሰኪማቶ ንዘላ ረዚን ሓላፍነት ዝዳረግ ዕዮ ከም እትዓምም ጽኑዕ እምነቱ ገሊጹ። ተሳተፍቲ ኣብ መወዳእታ ማሕበር ዝርግሕኡ ክሳብ ርሑቕ ከባቢታት ብምስፋሕ ንጥፈታቱ ከሰላስል፣ ዝወሃብ ስልጠናታት ስፍሓትን ቀጻልነትን ክህልዎ፣ ንልቓሕን ደበስን ዝወሃብ መጠን ገንዘብ ክዛይድ፣ ከምኡ'ውን ንቕሓት መምህራን ብዛዕባ ማሕበር ዝብርኸሉ ባይታ ክፍጠር ዝብልን ካልእን ርእይቶታትን ለበዋታትን ኣቕሪቦም። ማሕበር መምህራን ጨንፈር ዞባ ሰሜናዊ ቀይሕ ባሕሪ ልዕሊ 3000 ኣባላት ኣለዎም። ኣብ ንኡስ ዞባ ሓጋዝ ብ30 ጥሪ ዝፈለመ ምርጫ ኣመሓደርቲ ከባብን ኣካየድቲ ስራሕን ብ18 ለካቲት ተዛዚሙ። መስርሕ ምርጫ ቅድሚ ምጅማሩ ዘድሊ ጎስጓሳት ከም እተኻየደ፣ ከም ውጽኢቱ ድማ ዕዉትን ኣድማዕን ምርጫ ከም ዝነበረ ኤሪና ዝተወከሰቶም ነበርቲ ገሊጾም። ኣመሓዳሪ ንኡስ ዞባ ሓጋዝ ኣቶ እድሪስ መሓመድ ኣብ ዝሃቦ ሓበሬታ፣ እቲ ምርጫ ኣብ ምምሕዳራት ከባቢ ሸበቕ፣ ዓዲ ዑመር፣ ዓዲ ኣረይ፣ ኣሸራ፣ ሓሽሻይ፣ ባዶብ፣ ፋና፣ ዓዲ ፋካይ፣ ኣወንጀሊ፣ ግላስ፣ እንጭናቕ፣ ኢዳምር፣ ከምኡውን ኣብ ከተማ ሓጋዝ ኣብ ዓዳለትን ሓርነትን ብጠቕላላ ኣብ 14 ምምሕዳራት ከባቢ ከም ዝተሰላሰለ ኣብሪሆም። ኣቶ እድሪስ ኣስዒቡ፣ ኣብቲ ምርጫ ሓንቲ ጓል ኣንስተይቲ እትርከቦም 14 ኣመሓደርቲ፣ 13 ደቂ ኣንስትዮ ዝርከብዎም 14 ኣካየድቲ ስራሕን 24 ደቂ ኣንስትዮ ዝርከብዎም 67 ኣነባበርቲ ዓድን ከም እተመርጹ ኣፍሊጡ። እዚ ከምዚ ኢሉ እንከሎ፣ ኣመሓዳሪ ንኡስ ዞባ ሓጋዝ ምስቶም ዝተመርጹ ኣመሓደርትን ኣካየድቲ ስራሕን ኣብ ኣገዳስነት ስራሕን ውህደትን ዘተኮረ ርክባት ከም ዘካየደ ወኪል ኤሪና ሓቢሩ። ኣብ ንኡስ ዞባ ዓዲ ዃላ ኣፍልጦ ሕጊ ብምዕባይ ገበን ንምክልኻል ዝዓለመ ኣስተምህሮ ብ20 ለካቲት ንነበርቲ እንዳ ገርግስ ተዋሂቡ። ኣዛዚ መደበር ፖሊስ ንኡስ ዞባ ዓዲ ዃላ ተለንተ ኣንገሶም ኣብርሃ ኣብ መግለጺኡ፣ ሕጊ ዘይምፍላጥ ካብ ተሓታትነት ከም ዘየናግፍ ብምጥቃስ፣ ኩሉ ኣካል ሕብረተሰብ ንቕሓቱ ብምብራኽ ገበን ኣብ ምክልኻልን ገበነኛታት ኣብ ምቅላዕን ምትሕብባሩ ከዛይድ ጸዊዑ። ወለዲ ንጥፈታት መንእሰያት ደቆም ክከታተሉ፣ ከምኡውን ካብ ገበናትን በደላትን ንኽርሕቁ ክምዕዱ ዘዘኻኸረ ተለንተ ኣንገሶም፣ መንእሰያት ድማ ብሩህ መጻኢ ንኽህልዎም ክብርታትን ስነ ምግባርን ሕብረተሰቦም ብግቡእ ክወርሱ ተማሕጺኑ። ሓላፊ ምክልኻል ገበን ኣቶ ዮናስ ተስፋልደት ብወገኑ፣ ኣብ ዝሓለፈ ዓመት ኣብቲ ንኡስ ዞባ 201 ገበናትን 233 በደላትን ከም እተመዝገበን ዘድሊ ሕጋዊ ስጉምቲ ከም እተወስደን ብምሕባር፣ ወለዲ ማዕረቲ ጠለባት ደቆም ንምላእ ዝገብርዎ ጻዕሪ ብእሩም ስነ ምግባር ንምኹስኳሶም ብሓላፍነት ክዓዩ ኣዘኻኺሩ። ኣቶ ዮናስ ወሲኹ፣ ገበናት ኮነ በደላት ሰላም ሕብረተሰብ ዝዘርጉን ቁጠባ ዘዕንዉን ከም ዝኾኑ ብምሕባር፣ ዜጋታት ሕግታት ክፈልጡን ተወዛዛነት ንሕጊ ክህልዎምን ተማሕጺኑ። ኣባል ሃገራዊት ጋንታ ብሽክሌታ ኤርትራ ፕሮፌሽናል ተቐዳዳማይ ሄኖክ ሙሉብርሃን ትማሊ ኣብ ዝተኻየደ ቀዳማይ መድረኽ መበል 17 ዙር ሩዋንዳ 2025 ቀዳማይ ብምውጻእ ደሚቑ። ኣብዚ 157.8 ኪሎ ሜተር ዝሸፈነ መድረኽ፣ ሄኖክ ንመወዳድርቱ ብብቕዓት በሊጹ፣ ብ3 ሰዓት 57 ደቂቕን 52 ካልኢትን መዛዘሚ ሕንጻጽ ከም ዝረገጸ ወግዓዊ መርበብ ሓበሬታ ዙር ሩዋንዳ ኣፍሊጡ። ኣብዚ ውድድር ኣባላት ሃገራዊት ጋንታ ኤርትራ ዝኾነ ግዜ ከይከሰሩ፣ ናታን መድሃኔ መበል 26፣ ናሆም ዘርኣይ መበል 27፣ ዓወት ክብሮም መበል 44፣ መትከል እዮብ ድማ መበል 46 ተርታ ሒዞም። 112.8 ኪሎ ሜተር ዝሽፍን ካልኣይ መድረኽ ዙር ሩዋንዳ 2025 ሎሚ ክቕጽል እዩ። እዚ ሄኖክ ትማሊ ዘመዝገቦ ናይ መድረኽ ዓወት ኣብ ታሪኽ ቅድድም ብሽክሌታ ዙር ሩዋንዳ ብውልቁ ሳልሳይ ክኸውን እንከሎ፣ ንኤርትራ ድማ መበል 15 ናይ መድረኽ ዓወታ እዩ። ሄኖክ ሙሉብርሃን ተዓዋቲ ዙር ሩዋንዳ 2023 ምንባሩ ዝዝከር እዩ። ብዘይካዚ ሄኖክ ሰለስተ ተኸታታሊ እብረታት ሻምፒዮን ኣፍሪቃ ብምዃን ታሪኽ ከም ዝሰርሐ ይፍለጥ። ክቡራትን ክቡራንን፣ ቀጺሉ ዝቐርብ ዜና ወጻኢ ንምክትታልኩም ደጊመ ብኽብሪ ዕድም። ኣብ ዜና ወጻኢ ክንሰግር፣ ፕሬዚደንት ኣሜሪካ ዶናልድ ትራምፕን ፕሬዚደንት ፈረንሳ ኢማኑዌል ማክሮንን ትማሊ 24 ለካቲት ኣብ ዋሽንግተን ኣብ ዝገበሮ ርክብ፣ ኣብ ጉዳይ ኲናት ዩክሬን ዘተኮረ ዝርርብ ኣካይዶም። ክልቲኦም መራሕቲ ኣብ ዝሃብዎ ሓበራዊ ጋዜጣዊ መግለጺ፣ ንልዕሊ 3 ዓመታት ዝቐጸለ ኲናት ዩክሬን ደው ንምባል ብጽኑዕ ከም ዝሰርሑ ኣረጋጊጾም። ፕሬዚደንት ትራምፕ ኣብ መግለጺኡ፣ ምስ ፕሬዚደንት ሩስያ ቭላድሚር ፑቲንን ፕሬዚደንት ዩክሬን ቮሎዲሚር ዘለንስኪን ከም እተዘራረበ ብምግላጽ፣ ብህጹጽ ተኹሲ ደው ንምባልን ነባሪ ሰላም ምርግጋጽን ኣገዳሲ ከም ዝኾነ ገሊጹ። ፕሬዚደንት ትራምፕ ብተወሳኺ፣ ሃገራት ኤውሮጳ ጸጥታ ዩክሬን ኣብ ምርግጋጽን ምውሓስን ዝለዓለ ተራ ክጻወታ ጸዊዑ። ፕሬዚደንት ማክሮን ብወገኑ፣ ፈረንሳ ካልኦት ሃገራት ኤውሮጳን ጸጥታ ዩክሬን ንምውሓስ ኣበርክቶ ክገብራ ድልዋት ምዃነን ደጊሙ እኳ እንተገለጸ፣ ጸጥታዊ ውሕስነትን ደገፍን ኣሜሪካ ኣገዳሲ ምዃኑ ኣስሚሩሉ። ፕሬዚደንት ማክሮን ኣብ እዋን ካልኣይ እብረ ስልጣን ፕሬዚደንት ዶናልድ ትራምፕ ናብ ኣሜሪካ ምብጻሕ ዝፈጸመ ናይ ፈለማ ኤውሮጳዊ መራሒ እዩ። ቀዳማይ ሚኒስትር ብሪጣንያ ኬር ስታርመር እውን ኣብ መወዳእታ ናይዚ ሰሙን ናብ ፕሬዚደንት ትራምፕ ምብጻሕ ከም ዝፍጽም እዩ ዝግለጽ ዘሎ። ብሰራዊት ሩዋንዳ ዝድገፍ ዕጡቕ ጉጅለ M23 ኣብቲ ብማዕድናት ዝሃብተመ ምብራቓዊ ክፋል ዴሞክራሲያዊት ሪፓብሊክ ኮንጎ ብዘካይዶ ዘሎ መጥቃዕትታት ካብ ምጅማር 2025 ጥራይ ሰላማውያን ዝርከብዎም ልዕሊ 7000 ሰባት ከም እተቐትሉ መንግስቲ ኮንጎ ሓቢሩ። ቀዳማይ ሚኒስተር ኮንጎ ጁዲት ሲምዋን ቲሉካ ንባይቶ ሰብኣዊ መሰላት ሕቡራት ሃገራት ኣብ ዝሃበቶ መግለጺ፣ ጸጥታውን ሰብኣውን ኩነታት ናይቲ ዞባ ኣብ ዝኸፍአ ደረጃ ከም ዝርከብ ኣፍሊጣ። እቲ ዕጡቕ ጉጅለ መጥቃዕትታቱ ብቕልጡፍ ደው ከብል ሓያሎ ወገናት ጻውዒት ከቕርቡ እኳ እንተጸንሑ፣ እቲ ጉጅለ ግን ብኣስታት 4000 ሰራዊት ሩዋንዳ ተደጊፉ መጥቃዕትታቱን ገስጋሱን ይቕጽሎ ከም ዘሎ ዝሓበረት ቀዳማይ ሚኒስተር ጁዲት፣ እቲ ኩነታት ናብ ጎረባብቲ ሃገራት ክልሕም ከም ዝኽእል ኣጠንቂቓ። ብሰንኪ እቲ ግጭት ካብ ምጅማር ናይዚ ዓመት እዚ ጥራይ ልዕሊ 450,000 ሰላማውያን ሰባት ካብ ኣባይቶም ተመዛቢሎም ብዘይ መጽለሊ ከም ዝተረፉ ጸብጻባት ውድብ ሕቡራት ሃገራት ይገልጹ። ብመሰረት እቶም ጸብጻባት፣ ኣብ ውሽጢ ዝሓለፈ ክልተ ሰሙን ህይወቶም ዝሰግኡ ልዕሊ 40,000 ሰላማውያን ሰባት ናብ ብሩንዲ ከም ዝሃደሙ ተፈሊጡ። ባይቶ ጸጥታ ውድብ ሕቡራት ሃገራት ኣብ ዝሓለፈ መዓልታት ንመጥቃዕትታትን ገስጋስን ዕጡቕ ጉጅለ M23 ብትሪ ብምኹናን፣ እቲ ዕጡቕ መጥቃዕትታት፣ ይቕሬታ፣ እቲ ጉጅለ መጥቃዕትታቱ ብቕልጡፍ ደው ከብል ምጽውዑ ዝዝከር እዩ። ሰራዊት እስራኤል ኣብ ሰፊሕ ክፋል ምዕራባዊ ገማግም ዘካየዶ ወተሃደራዊ ስርሒት ከም ዘስፍሖ ሓቢሩ። ኣብ ዝሓለፈ መዓልታት ታንክታት እስራኤል ድሕሪ 20 ዓመታት ንፈለማ እዋን ኣብ ምዕራባዊ ገማግም ናብ ዝርከብ መዓስከር ስደተኛታት ከም እተዋፈራ እዩ ዝግለጽ ዘሎ። ቀዳማይ ሚኒስተር እስራኤል ቤንያሚን ነታንያሁ ኣብ ከተማ ቴል ኣቪቭ ድሕሪ ዝተኻየደ ተኸታታሊ መጥቃዕትታት፣ ሰራዊት ሃገሩ ኣብ ምዕራባዊ ገማግም ኣብ ዝርከብ መዓስከራት ስደተኛታት ዘካየዶ ስርሒት ከሐይሎ ምእዛዙ ዝዝከር እዩ። ሰራዊት እስራኤል ካብ ምጅማር 2025 ኣትሒዙ ኣብ ምዕራባዊ ገማግም ብዘካየዶ ዘሎ ወተሃደራዊ ስርሒት ዓሰርተታት ኣሽሓት ፍልስጤማውያን ከም እተመዛበሉ ጸብጻባት ይሕብሩ። በዚ ስርሒት እዚ ብውሕዱ 70 ሰባት ክቕተሉ እንከለዉ፣ ሓያሎ ከም ዝቖሰሉን ብርክት ዝበለ ህንጻታት ከም ዝዓነወን እዩ ዝሕበር ዘሎ። ማሕበር ሃገራት ዓረብ ትማሊ 24 ለካቲት ኣብ ዘካየዶ ኣኼባ፣ እስራኤል ኣብ ልዕሊ መዓስከራት ጀኒን ቱልካረምን ተካይዶ ንዘላ መጥቃዕትታት ብምኹናን ደው ክተብሎ ጸዊዑ። እስራኤል ኲናት ወሽመጥ ቓዛ ኣብ ወርሒ ጥቅምቲ 2023 ካብ ዝጅምር ንደሓር ኣብ ምዕራባዊ ገማግም ብዘካየደቶ መጥቃዕትታት ልዕሊ 800 ፍልስጤማውያን ከም እተቐትሉ ጸብጻባት ይሕብሩ። ክቡራትን ክቡራንን፣ ዜና ቅድሚ ምዝዛምና ኣርእስታቱ ክደግመልኩም። ሚኒስተር ዑስማን ሳልሕ መበል 58 ኣኼባ ባይቶ ሰብኣዊ መሰላት ብቪድዮ ዝተቐርጸ መደረ ኣስሚዑ። ማሕበር ሕርሻዊ ንግዲ ደቂ ኣንስትዮ ኤርትራ ናይ ስራሕ መሻርኽቲ ዝተሳተፍዎ ሃገራዊ ዋዕላ ኣቃኒዑ። ኣባል ሃገራዊት ጋንታ ኤርትራ ሄኖክ ሙሉብርሃን ኣብ ቀዳማይ መድረኽ ዙር ሩዋንዳ ተዓዊቱ። ፕሬዚደንታት ኣሜሪካን ፈረንሳን ኣብ ጉዳይ ኲናት ዩክሬን ዘተኮረ ዝርርብ ኣካይዶም። ዕጡቕ ጉጅለ M23 ብዘካየዶ ዘሎ መጥቃዕትታት ካብ ምጅማር 2025 ጥራይ ልዕሊ 7000 ሰባት ተቐቲሎም። ሰራዊት እስራኤል ኣብ ሰፊሕ ክፋል ምዕራባዊ ገማግም ዘካየዶ ወተሃደራዊ ስርሒት ከም ዘስፍሖ ተሓቢሩ። ንምክትታልኩም የመስግን። ምስ ተረፍ መደባት ኤሪ ቲቪ ክሓድገኩም እየ። ብወገነይ ግን ብሩኽ መዓልቲ።